24 ዓመት ኣዶናይ ዝተባህለ ኤርትራዊ ካልጋሪ ካናዳ ኣብ ሓደ ሬስቶራንት ብዘጋጠመ ባእሲ። The fight took place at the restaurant you can see behind me, the Hedmona restaurant in ኣብዚ እዋን ሓደ ወዲ 24 ዓመት ኣዶናይ ነዚ ባእሲ ከተዓርቕ ኣብ መንጎ ይኣቱ። ኲናት ክገብር ኢልካ ትጽበዮ ኣይኮነን። እንታይ ጽላለ እንተዘይኮይኑ፣ ምናልባት ፍርሒ ናይ ኣብይ እንታይ እዩ? ኤርትራ እንድሕሪ ኢሳያስ ደጊፎም ድማ ክኽእሎም ኣይኮነን። ስለዚ ዳዊት በዚ ዝቐረበሉ ናይ ሞት ክሲ ንሎም መዓንቲ ሰሉስ ኣብ ቤት ፍርዲ ከም ዝቐርብ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎም መዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ከምቲ ልሙድ ኣገዳሲ ዝኾነ ሓበሬታ ነግረኩም እየ። ላይክ ምግባር ጀምረዋ። Let's go። ስለዚ ጋይስ፣ ናይ ሎም መዓንቲ ናይ መጀመርያ ሓበሬታና ብዛዕባ ዙር ሩዋንዳ ዝምልከት እዩ። ዙር ሩዋንዳ ድሮ ቀዳማይ ዙሩ ትማሊ ወይ ቀዳማይ መድረኹ ትማሊ ኣካይዱ ኣሎ ማለት እዩ። በዚ ኸኒ ሄኖክ ሙሉ ብርሃን፣ ከምቲ ልሙድ ሄኖክ ሙሉ ብርሃን ቀዳማይ ብምዃን ናይዚ መድረኽ እዚ ፈሊምዎ ኣሎ ማለት እዩ። ምስ እስራኤላዊ ተቐዳዳማይ ሩተም ብናይ ቋሕሰም ፍልልይ ሕንጻጽ ድሕሪ ምርጋጾም ኣባል ሃገራዊት ጋንታ ኤርትራ ሄኖክ ሙሉ ብርሃን ዕዉት ቀዳማይ መድረኽ ዙር ሩዋንዳ ብምዃን ተዓዊቱ ኣሎ። ዩኤል ሃብተኣብ ካብ ባይክ ኤድ 10ይ፣ ዓወት ኣማኑኤል ካብ UCI መበል 15፣ ዳዊት የማነ ካብ ባይክ ኤድ መበል 23፣ ናታን መድሃኔ፣ ናሆም ዘርኣይን ተመራሪሖም ከኣ 26፣ 27 ወጺኦም ኣለዉ። ያፌት ሙሉጌታ 35፣ ዓወት ክብሮም 44፣ መትከል እዮብ ድማ መበል 46 ብምዃን ወይ ከዓ ግዜ ከይከሰሩ ምስ ቀዳመይቲ ጉጅለ ብምዃን ወዲኦሞ ኣለዉ ማለት እዩ። በዚ መሰረት ከዓ ፈረንሳዊ ተቐዳዳማይ ፋቢዮን ዶቢ ካብ ጋንትኡ ቶታል ኤነርጂ ብፕሮሎግ ብዝሓዞ ዝሓሸ ግዜ ብጫ ማልያ ለቢሱ ናብ ካልኣይ መድረኽ ኣትዩ ኣሎ ማለት እዩ። ሄኖክ ብ10 ካልኢት ድሒሩ ከዓኒ መበል 12 ተርታ ኣሎ ኣብ ናይ ብጫ ማልያ ተሰሪዑ ኣሎ ማለት እዩ። ስለዚ ኣዝዩ ሓያል ቅጽበታዊ ውድድር እዩ ነይሩ። በዚ ከዓኒ ብጸቢብ እዩ ሄኖክ ክዕወት ክኢሉ ማለት እዩ። ስለዚ ጽቡቕ ምጅማር እዩ ንሃገራዊት ጋንታ ኤርትራ ማለት እዩ። ኣብ ካልእ ሓበሬታ፣ ኣብ ካልጋሪ ካናዳ ኣብ ሓደ ሬስቶራንት ብዘጋጠመ ባእሲ ንኽዓርቕ ኣትዩ ዝተሃረመ እሞ ኸኣ ህይወቱ ዝሓለፈ ወዲ 24 ዓመት ኣዶናይ ዝተባህለ ኤርትራዊ ዘጋጠመ ክነግረኩም። ኣብ ካልጋሪ ካናዳ ኣብ ሓደ ሬስቶራንት ብዘጋጠመ ባእሲ ንኸተዓርቕ ዝኣተወ ሓደ ግለሰብ ከም ዝሞተ ፖሊስ ካልጋሪ ሓቢሩ። ሶኒ ምሸት ኣብ ሓደ ሬስቶራንት ኣብ መንጎ ክልተ ሰባት ዘይምስምማዕ ተፈጢሩ። እዚ ባእሲ ኸኒ ካብ ክልቲኦም ኣስፋሕፊሑ ነቲ ኣብቲ ገዛ ዝነበሩ ሰባት ኣብ ክልተ ጉጅለ መቒሉ ከባእሶም ጀሚሩ። ኣብዚ እዋን ሓደ ወዲ 24 ዓመት ኣዶናይ ነዚ ባእሲ ከተዓርቕ ኣብ መንጎ ይኣቱ። ይኹን እምበር ኣዶናይ ኣብ መንጎ ርእሱ ተሃሪሙ። ፖሊስ ወሲኹ ድሕሪዚ ኣዶናይ ምስ ተሃርመ ምስኡ ዝነበሩ ናብ ገዝኡ ኣብጺሖሞ። ገዝኡ ምስ በጽሐ ግን ኣዶናይ ድሕሪ ውሑዳት ደቂቕ ክዛረብ ይኹን ክንቀሳቐስ ስለ ዘይከኣለ ናብ ሆስፒታል ተወሲዱ። ሆስፒታል ምስ በጽሐ ግን ብዙሕ ኣይደንጎየን ዓሪፉ። ናይዚ ምኽንያት ከኣኒ ኣብ ርእሱ ስለ ዝኾነ እዩ እቲ ማህረምቲ ብምባል ፖሊስ ኣረዲኡ። ኣዲኡ መኣዛ ተኽለ ከም ዝተዛረበቶ ናይ መጀመርያ ውላዶም ኣዶናይ ሓላይን ንመላእ ስድራ ቤቱ ዝሕግዝ ምንባሩን ገሊጻ። Breaking news, charges are pending tonight following along 17th Avenue Southeast. A 24-year-old man is dead. So the fight happened early Monday morning. The victim died on Thursday. Adam McVicker is along International Avenue tonight. Adam, police say the victim in this case was actually trying to calm things down. And that's when police say he was struck in the head. We can confirm the fight took place at the restaurant you can see behind me, the Hedmona restaurant in this strip mall. ሄድሞና ሬስቶራንት ዝተባህለ እዩ እዚ ሓደጋ እዚ ኣጋጢሙ። Along International Avenue on the corner of 17th Avenue and 28th Street Southeast. We got confirmation from the owner a short while ago. Global News can also confirm the victim is 24-year-old Adonai Tekele, who died of his injuries on Thursday. Police say a fight broke out between two men and it escalated. More people got involved when police say that's when Tekele was struck while trying to break it up. But he left with his friends 40 minutes later to a home in Marlborough to be picked up by a family member. And it wasn't until several hours later, around 3:30 p.m. Monday, that he was found unresponsive and rushed to hospital by EMS. Now, police say they have one man in custody and charges are pending. ስለዚ በዚ ጉዳይ ናይ ካልጋሪ ፖሊስ ምርመራ ገብር ከም ዘሎ ብምሕባር፣ ኣብቲ ሽዑ እዋን ኣብቲ ባእሲ ካብ ዝነበሩ ሰባት እውን ቃል ከም ዝተቐበለ እውን ሓቢሩ ኣሎ። በዚ ጉዳይ ካኒ ወዲ 24 ዓመት ዳዊት ደስታ ዝተባህለ ኣብ ትሕቲ ቁጽጽር ከም ዘሎ፣ ዳዊት በዚ ዝቐረበሉ ናይ ሞት ክሲ ንሎም መዓንቲ ሰሉስ ኣብ ቤት ፍርዲ ከም ዝቐርብ እዩ ፖሊስ ሓቢሩ ዘሎ። ናብ ካልእ ሓበሬታ፣ ብመንጎ ኤርትራን ኢትዮጵያን ኣብ ዝሓለፈ ውሑዳት መዓልታት ብዝተገብረ ናይ ቃላት ምልልስ ኣብዚ ሕጂ እዋን ናብ ኲናት ንኸይኣትዋ ከም ዝፍራሕ ብዝተፈላለዩ ቴሌቪዥናት ክግለጽ ጸኒሑ ኣሎ። ኣብ ቪኦኤ ዝቐረቡ ተንተንቲ ፖለቲከኛታት ብዛዕባ ኤርትራን ኢትዮጵያን ኣብዚ ሕጂ እዋን ዘሎ ህሉው ኩነታት ወይ ከዓ እንታይ ይመስል ግምቶም ዘቐመጥሉ ትንተና ከስማዕኩም። ንተኽእሎታት ኲናት ከመይ ከም ዝርእይዎ ብድምፂ ኣሜሪካ ዝተሓቱ ኣቐዲሞም ኣብ ዝተፈላለዩ ሃገራት ኣምባሳደር ኤርትራ ኮይኖም ዝሰርሑን ሎሚ ኣብ ዓዲ እንግሊዝ ኣብ ስደት ዝርከቡን ኣምባሳደር ዓብደላ ኣደም። ሽግር ኣብ ኢትዮጵያ ከም ዘሎ ኢና ንፈልጥ። ክሳብ ሕጂ ትግራይ ዘሎ ኩላትና ንከታተል ዘለና እዩ። ዓብዪ ድኽመት ናይቲ ማእከላይ መንግስቲ ኣሎ፣ ነቲ ሽግራት ክፈትሖ ዘይምኽኣሉ። እታ እውን ዳርጋ ምሕርፋፍ ናይ ዝምድና ኣብ መንጎ እቲ ማእከላይ መንግስትን እቲ ክልል ትግራይን ፈጢሩ ከም ዘሎ ትሪኦ። በቲ ከዓ ናይ ክልል ኣምሓራ ናይ ፋኖ ውግእ ዘይዓርፍ፣ ክሳብ ሕጂ ዘይዓረፈ፣ ከዓ ናይ ኦሮሞ እውን እቲ ውግእ ንሪኦ ዘለና። ብጠቕላላ እቲ ናይ ቆጠባ ሽግራት ኣብ ኢትዮጵያ ዘሎ ምስዚ ኩነታት ዝተኣሳሲሩ እውን ኣዝዩ ዓብዪ እዩ። ስለዚ ኣብ ከምዚ ዓይነት ኩነታት ዘሎ ሃገር ከይዱ ምስ ሓደ ናይ ወፃኢ ሃገር ኲናት ክገብር ኢልካ ትፅበዮ ኣይኮነን። እንታይ ፅላለ እንተዘይኮይኑ ነቲ ጭንቀት ናቱ መፍትሒ ክኾኖ ኢሉ ዘምፅኦ እምበር ኲናት ኣሎ ኢለ ኣነ ብወገነይ ኣይግምትን እየ። ምኽንያቱ እቶም ንኲናት ዝሕግዙ ነገራት ኣብ ኢትዮጵያ ይሪኦምን ኣለኹ። ብወገን ኤርትራ ከዓ ኣይመስለንን ናይ ኲናት መደባት ዘሎ ናብ ኢትዮጵያ ዝቐንዐ ከም ዝሪኦ ዘለኹ። ምኽንያት እውን የለን። ምናልባት ፍርሒ ናይ ኣብይ እንታይ እዩ? ናይ ትግራይ ዘሎ ካብ ዘለዎ ንላዕሊ እንድሕሪ ከይዱ እቲ ግርጭት፣ እቲ ኣብ ትግራይ ዘሎ ሕቑኡ ንኤርትራ ሂቡ፣ ኤርትራ እንድሕሪ እስያስ ደጊፎም ድማ ክኽእሎም ኣይኮነን። ስለዚ ስልጣኑ ኣብ ሕቶ ምልክት ክእትዎ ስለ ዝኽእል። ንፖለቲካ እቲ ዞባ ብቐረባ ዝከታተልን ኣብ ዩኒቨርሲቲ ዓዲግራት መምህር ዝኾነን ኣብርሃ ተኽሉ ብወገኑ፣ ኲናት እንተተጀሚሩ ንትግራይ ማእኸል ዝገበረ ስለ ዝኸውን ኣብ ህዝቢ ፈጢርዎ ዘሎ ሻቕሎት ድሕሪ ምጥቃስ፣ ኣብዚ ሕዚ ሰዓት በቲ ደረጃ ንሱ መንጎ ኢትዮጵያን ኤርትራን ናይ ውግእ ኩነታት ክፍጠር እዩ ኢለ ኣይግምትን። እቲ ህዝቢ ዝበሃል ዘሎ ስቕ ኢሉ ምናልባት ሙቐት መዐቀኒ ከምኡ እውን ውጥረት ንምፍጣር። ከም ኣረዳድኣ መምህር ኣብርሃ፣ ኢትዮጵያ ኣብዚ ሕዚ እዋን ዝተፈላለዩ ዘይዓረፈ ውሽጣዊ ጉዳያት ስለ ዘለዋ፣ ብስም ኣፍደገ ባሕሪ ዝውላዕ ኲናት ካብ ማሕበረሰብ ዓለም ተቓውሞ ከጋጥሞ ምዃኑ ይእምት። ድሮ እኹል ደምዩ ንዘሎ ህዝቢ ትግራይ ዝኾነ ጸግዒ ከይሓዘ፣ ካብቲ ክመጽእ ዝኽእል ተጻብኦታት ነብሱ ከግልል ከኣ መምህር ኣብርሃ ይምሕጸን። ኣብ ባይታ ፍሉይ ንኲናት ምድላዋት ዘመልክት ምንቅስቓስ እንተልዩ፣ ድምፂ ኣሜሪካ ብናጻ ምንጪ ከረጋግጽ ኣይከኣለን። እንተኾነ፣ ኣብ ኤርትራ ሓፈሻዊ ናይ ክተትን ተዳሎን ጻውዒት ይግበር ኣሎ ዝብል ብሰፊሑ ክዝረብ ቀንዩ እዩ። እዚ ተርእዮ እዚ ኣብ ኤርትራ ሓድሽ ስለ ዘይኮነ፣ ንበይኑ ከም መረዳእታ ንምድላው ኲናት ጥራይ ምውሳዱ ከጸግም ይኽእል እዩ። ብኣናብባ ኣምባሳደር ዓብደላ፣ ብምምሕዳር ኣብይ ኣብቲ ዞባ ዝፍጠር ዘሎ ሓድሽ ልፍንቲ እውን ስኽፍታት ዝፈጥረሎም እዩ። ጉዳይ ብኤርትራ ተታሒዘን ዝተባህላ መራኽብ ኣዘርባጃን ኣብቲ ኣብ ማሕበራዊ መራኸብታት ዝኸይድ ዘሎ ጎስጓስ ማእኸላይ ስፍራ ሒዘን ኣለዋ። ናብ ኢትዮጵያ ዝቐንዐ ኣጽዋር ሒዘን እየን ተታሒዘን ዝብል ብናጻ ምንጪ ምርግጋጹ ዘይተኻእለ ሓበሬታ ብማሕበራዊ መራኸብታት ካብ ዝጋዋሕ ነዊሕ ገይሩ። ድምፂ ኣሜሪካ ብዛዕባ እተን ተታሒዘን ዘለዋ መራኽብ ካብ ሚኒስትሪ ዜና ኤርትራ መብርሂ ንምርካብ ዝገበሮ ጻዕሪ እውን ኣይቀንዖን። ኣብዚ ጉዳይ ዝሐሸ መረዳእታ ንኽህበና ንኽኢላ ስነ ህይወት ባሕሪ ዝኾነ ዶክተር መብራህቱ ኣተወብርሃን ተወኪስናዮ ነይርና። እተን መራኽብ ካብ ኣዘርባጃን ካብ ባሕሪ ካስፒያን ተበጊሰን ፖርት ሰይድ ኣቢለን እየን ቀይሕ ባሕሪ ኣትየን። እቲ ዘጋጠመ ኩነታት ከዓ 7 ሕዳር ኣብ 2024 እዩ ኣጋጢሙ፣ ኣብ ደቡባዊ ክፋል ቀይሕ ባሕሪ ናይ ኤርትራ ኣብ ከባቢ ዓሰብ ማለት እዩ። ሕጂ እተን መራኽብ ካብ ኣዘርባጃን ብቀይሕ ባሕሪ ኣቢለን ንዱባይ ይኸዳ እየን ነይረን እዩ ዝብል። ዋላ ኣብቲ ማሪን ትራፊክ ከም ዘመልክቶ እውን ከምኡ ይብል። ግን ኣብ ጅቡቲ ትራንዚት ነይርወን ድዩ ኣይነበረንን ዝረጋገጽ የለን። እቲ ትሕዝቶአን ዝምልከት ብዙሕ ዝረጋገጽ የለን። ብጀካ እቲ ከምቲ ዝበልክዎ ካብ ኣዘርባጃን ንኣቡዳቢ ይኸዳ ነይረን እዩ ዝብል። ግን ኣብ ናይ ኢትዮጵያ ሶሻል ሜድያ ንኣብነት ኣንኮር ሜድያ ከምኡ እውን እዚ ቦርከና.com ዝበሃል ዌብሳይት ብዙሕ ግዜ ንኢትዮጵያ ዝምልከት ሓበሬታታት ዝህቡ ኣፅዋራት ናብ ኢትዮጵያ ዝኸይድ ኣፅዋራት ሒዘን ንጅቡቲ ክኣትዋ ከለዋ እየን ብሓይሊ ባሕሪ ኤርትራ ተታሒዘን እዩ ዝብል። ኣብቲ ብመንግስቲ ኣዘርባጃን ዝወፀ መግለፂ ሕማቕ ኩነታት ኣየር ስለ ዝነበረ ብባሕሪ ተገፊዐን እየን ናብ ገማግም ኤርትራ ኣትየን። ድሓር ኣብ ከዓ ናይ ሓደጋ ፃውዒት ገይረን፣ ግን ሓይሊ ባሕሪ ኤርትራ ክሰምዐን ስለ ዘይከኣለን ናብ ውሽጢ ኣትየን ኣብኡ ተታሒዘን እዩ ዝብል። እዚ ግን ክረጋገፅ ኣይክእልን። ኣብቲ ናይቲ መዓልቲ እቲ 7 ሕዳር ተዳሪእኻያ እቲ ናይቲ ባሕሪ ኩነታት ዳርጋ ህዱእ ዝነበረ እዩ ዝመስል። ቀይሕ ባሕሪ ከዓ ከምቲ ኣብ ካልኦት ዓለማት ዝረአ ብዙሕ ዕልቕልቕ ዝበዝሖ ወይ ሓያል ንፋስ ዘለዎ ዕፁብ ከባቢ ስለ ዝኾነ ብዙሕ ንፋስ ወይ ማዕበል ዘጋጥሞ ኣይኮነን። ዋላ ትጋጠም እውን ነዘን ከምዚአን ዝበላ ዓበይቲ መራኽብ ናብ ሓደጋ ዘእቱ ኣይኮነን። ኣብ ቀረባ እዋን ንጉዳይ ሱዳን ኣመልኪቱ ኣብ ናይሮቢ ኬንያ ዝተኻየደ ስምምዕ እውን ካልእ ንቕርፂ ቀርኒ ኣፍሪቃ ክልውጥ ዝኽእል ምዃኑ እዮም ኣምባሳደር ዓብደላ ኣደም ዝዛረቡ። ምስዚ ናይ ሱዳን ዝተኣሳሰረ ኣብ ጎረቤትና እዩ ሱዳን እውን ፋሕፋሕትዎ ዘሎ ሃገር። ሕጂ እቲ ሓደ ክፋል እቶም እዞም ናይ በዓል ሕሜቲ ካልኦት ዳርፎር ናይ ኩርድፋን ሓይልታት ካልኦት ፓርትታት እቶም ኣንጻርቲ ናይ በዓል ብርሃን ዘለዉ ኣብ ኬንያ ኣኼባታት ክገብሩ ቀኒዮም። እቲ ዕላማ ድማ መንግስቲ ምምስራት ዝብል እዩ። ብዘይካ እቲ መንግስቲ ዘሎ ሕጂ ኣብ ፖርት ሱዳን ናይ በዓል ብርሃን ብስምምዕ እውን በፂሖም ዳርጋ መንግስቲ ክእውጁ እዮም። እዚ ድማ ሓደ ክፋል ናይ ሱዳን እዩ ከጠቓልል ማለት እዩ። እቲ ናይ ምዕራብ ሸነኽ እዚ ሓደ ካብቲ ሕማቕ ናቱ ምክፍፋል ናይቲ ሃገር፣ ቅድሚ ሕጂ እቲ ሃገር ተኸፊላ ነይራ፣ ጅኑብ ሱዳን፣ ሳውት ሱዳን ሃገር ኮይኑ፣ ሕጂ ከዓ ናልካ ካልኣይ ምክፋል ዘምፅእ ኩነታት ንርኢ ኣለና። ስለዚ ሓድሽ ምዕባሌታት ኣሎ። እዚ ሓድሽ ምዕባሌታት ንኤርትራ ብኸመይ ይጸልዋ፣ ቀሲልና ክንሪኦ ንኽእል ማለት እዩ። ቅልጣፈ ምልውዋጥ ኣሰላልፋ ዞባ ቀርኒ ኣፍሪቃን ሃንደበትነት መራሕቲ እቲ ዞባን ንዕርቅን ሃንደበታዊ ጎንፅን ማዕርኡ ርሒብ ዕድላት ስለ ዘለዎ ግን ኣፍካ መሊእካ ምትንባይ ኣዝዩ ኣጸጋሚ እዩ ዘሎ። ከም ጸብጻብ ኣብርሃም ተስፋ ልኡል።